بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ከምቲ ዝጀመርናዮ ቅሰት ናይ ኣደም ወይ ድማ ናይ ታሪክ ናይ ኣደም عليه السلام ክንቅጽል ኢና። ብዛዕባ ደቆም ቃቢልን ሃቢልን ኢና በጺሕና ዘለና ሎማዓንቲ፣ ወይ ድማ በጺሕናዮ ዘለና ዝሓለፈ እንድሕር ትዝክሩ ኮንኩም። ድምፂ ጽቡቕ ኣሎ። ገሊጽናዮ ነርና ማለት እዩ፣ ብዛዕባ ናይ ሓዋእ ናይ ሄዋን ኣፈጣጥራ ይኹን፣ ዝተፈላለየ ነጥቢ ኣልዒልና ነርና። ሕጂ ኸኣ ብዛዕባ ናይ ቃቢልን ሃቢልን ክንዛረብ ኢና ማለት ኢና። ቃቢልን ሃቢልን ጠብዓን ብጣዕሚ ኣገዳሲ እዩ። ይመስለኒ ኣብ ካልእ ኩሉ ሃይማኖታት ወይ ኣብ ናይ በኒ እስራኤል ይዝከር እዩ፣ ኣብ ናይ ይሁዳውያን ይዝክርዎ እዮም፣ ኣብ ናይ ክርስትና እውን ይለዓል እዩ፣ ክርስትያን እውን የልዕልዎ እዮም። ግን ብተፈላለየ መንገዲ ኮይኑ ክዝከር ይኽእል እዩ ምናልባት። ስለዚ ንሕና ከዓ በቲ ቁርኣን ዝብለና ማለት እዩ፣ ኣብ ቁርኣን ተቐሚጡ ዘሎ በቲ ዑለማእ ዝፈሰርዎ ኢና ንዛረብ። ኩሉ ግዜ ከምቲ ንብሎ ማለት እዩ፣ እቲ ቅሰስ ኣልኣንብያ ወይ እቲ ቁርኣን ንክንመሃረሉ፣ ካብኡ ተማሂርና እንታይ ክንጥቀም ንኽእል ኣብ ህይወትና ዝብል እዩ። ስለዚ ኣብ ቁርኣን ተዘኪራ ኣላ ማለት እዩ፣ ናይዚኦም ደቂ መጀመርታ ደቂ ኣዳም ማለት እዮም፣ ሃቢልን ቃቢልን ይበሃሉ። ብካልኦት ቃኤልን ሃቤልን እዮም ዝበሃሉ መስለኒ። ኦኬ፣ ሽግር ኣለዎ እዚ ማለት እዩ። ጸገም የብሉን። ድምፂ ጽቡቕ ኣሎ። ኦኬ፣ ድሓን ከምዚ ክርኢ እየ። ስለዚ ንቐደም ክነንብባ ኢና ማለት እዩ። ቁርኣን እንታይ ይብለና ማለት እዩ? ኣብ ሱረት ኣልማኢዳ ትበሃል፣ ካብ 27 ስጋብ 31 ዘሎ ኣያ ወይ ድማ ቫርሽ ማለት እዩ። እንታይ ኢሉና ረብል ዓለሚን? بسم الله الرحمن الرحيم. واتل عليهم نبأ ابني آدم بالحق إذ قربا قربانا فتقبل من أحدهما ولم يتقبل من الآخر قال لأقتلنك قال إنما يتقبل الله من المتقين. لئن بسطت إلي يدك لتقتلني ما أنا بباسط يدي إليك لأقتلك إني أخاف الله رب العالمين. إني أريد أن تبوء بإثمي وإثمك فتكون من أصحاب النار وذلك جزاء الظالمين. فطوعت له نفسه قتل أخيه فقتله فأصبح من الخاسرين. فبعث الله غرابا يبحث في الأرض ليريه كيف يواري سوءة أخيه. قال يا ويلتى أعجزت أن أكون مثل هذا الغراب فأواري سوءة أخي فأصبح من النادمين. ኣብዚ ኣያት እዚ ዝገልጸልና ማለት እዩ። ስለዚ መጀመርታ እዞም ክልተ ደቂ ኣዳም ኣወዳት እዮም ማለት እዮም። መጀመርታ ኣዳም፣ ሄዋን ወይ ድማ ሓዋእ ክትወልድ እንከላ ኩሉ ግዜ ማንታ ማንታ እያ ትወልድ ነይራ፣ ወድን ጓልን፣ ወድን ጓልን። ምኽንያቱ ቅድሚኡ ስለ ዘይነበረ ወላ ሓደ ሰብ ናይ ግድን ነንሕድሕዶም መጀመርታ ክማራዓዉ ተገቢሮም ማለት እዮም። ደሓር እዩ ኣሕዋት ምምርዓው ተኸልኪሉ እምበር መጀመርታ ከምኡ እዩ ነይሩ። ግን ክልተ ማንታ ይውለዱ እሞ ወድን ጓልን። ሕጂ እቶም ክልተ ማንታ፣ እቶም ናይ መጀመርታን ናይ ካልኣይን ተወለዱ፣ እቲ ሓደ ወዲ ነታ ሓንቲ ናይ ካልኣይ ውላድ ማለት እዩ፣ ካልኣይ ማንታ ይምርዓዋ ብኣንጻሩ ማለት እዩ። እታ ወዲ ነቲ፣ እቲ ጓል ንኸኣ ነቲ ይመራዓዉ። ሕጂ እንታይ ማለት እዩ? كان آدم يزوج ذكر كل بطن بأنثى البطن الأخرى ከም ዝበልኩኹም፣ እቲ ወዲ ናይ መጀመርታ ተወለደ፣ እቲ ሓደ ማንታ ነታ ናይ ካልኣይቲ ተወለደ ጥንሲ ወይ ድማ ውላድ ተወለደ ማንታ ንዓ ይምርዕዎ ነይሮም ማለት እዩ። بأنثى الأخرى، وأن هابيل أراد أن يتزوج بأخت قابيل. ሃቢል ማለት ብኣንጻር እዮም ክምርዓዉ ዘለዎም ከምቲ ግቡኡ። ሃቢል وكان أكبر من هابيل وكانت هابيل أحسن. እቶም ክልተ ኣሕዋት ሕጂ እቲ ቃቢል ካብ ሃቢል ዝዓበየ ማለት እዩ ነይሩ። እንታይ እንታይ ኮይኑ ማለት እዩ? فأراد قابيل أن يستأثر به على أخته። ቃቢል እንታይ ደልዩ? ነታ ምስኡ ተወለደት ቆልዓ ክምርዓዋ ደልዩ። ሕጂ ኣይፍቀዶን እዩ፣ ምክንያቱ እሳ መልክዐኛ ነይራ። እታ ናይ ምስቲ ሃቢል ተወለደት ጓል ንዓ ኣይደለየን። ሕጂ ንዑ ሓፍቱ ከዓ ዳይሬክት ሓፍቱ ክምርዖ ከዓ ኣይተፈቀደሉን። ሕጂ እንታይ ኮይኑ ማለት እዩ? በዚ ፅልኢ ኣብ መንጎኦም ኮይኑ ቀኒኡ፣ ንምንታይ ንሱ ንዓ ዝምርዓዋ ኣይደለየን፣ ንዑ ንባዕሉ ክምርዓዋ ደልዩ። እንታይ ይገብር ማለት እዩ? ይኸይድ፣ ናብ ኣቦኦም ይኸዱ፣ ናብ ኣደም ዓለይሂ ሰላም። فأراد قابيل أن يستأثر بها على أخيه، وأمره آدم عليه السلام أن يزوجه إياها فأبى። ኣመርዕዎ፣ ንሓውካ ኣመርዕዎ፣ እዚኣ ናሃቱ ሰበይቲ እያ ኢልዎ ኣብዩ ማለት እዩ። ኣይሰምዕን እየ ኢሉ ኣብዩ። ድሕሪኡ መጠረሽትኡ فأمرهما أن يقربا قربانا وذهب آدم ليحج إلى مكة، فلما ذهب قرب قربانا። ሕጂ ኣደም ዓለይሂ ሰላም ናብ ሓጅ ክገብር ናብ መካ ከይዱ እንታይ ኢልዎም ማለት እዩ? ንስኻትኩም ቁርባን፣ ቁርባን ማለት ሲ ንረቢ ኣቕርቡ ተባሂሎም ኣዚዝዎም ማለት እዩ። ድሕሪኡ ክልቲኦም ምስ ኣቕረቡ ማለት እዮም፣ እቲ ሓደ ቃቢል ምስ እንስሳ፣ ምስ እንታይ ሽሙ ኣብ ሕርሻ ይሰርሕ ነይሩ። ሃቢል ከዓኒ ምስ እንስሳ፣ እንታይ እዩ ዝበሃል፣ ሓላዊ እንስሳ ወይ ድማ ምስ እንስሳ ይሰርሕ ነይሩ። ንሱ እንታይ ገይሩ ማለት እዩ? ኣቕርቡ ምስ ተባሃሉ፣ ሃቢል ብጣዕሚ ጽብቕቲ በጊዕ ንረቢ፣ ማለት ረቢ ክበልዖ ኣይኮነን ከቕርቡ፣ ግን በቃ ናይ ተእዛዝ ናይ ምልክት ንረቢ ልዓለሚን ኣቕርቡ ተባሂሎም እታ ዝበለጸት ኣቕሪቡ ማለት እዩ። ሕጂ እንታይ እዩ ንሕና ካብዚ ንመሃር ንባዕልና ሲ ረቢ ልዓለሚን ዝፈቱ ካብቲ ዝበለጸ ገንዘብና ኢና ክንህብ ንዘድልዮ ንመስኪን ዝግበኣና እምበር፣ ካብቲ ዝሓመቐ፣ ካብ ዝተበላሸወ ክዳንና፣ ተበላሸወ መግቢ፣ ዝዓሰወ፣ ንለማኒ ክመጽእ ከሎ እዚ ረቢ ኣይፈትዎን እዩ። ካብቲ ዝበለጸ ኢኻ፣ ምክንያቱ ነቲ ሰብ ኣይኮንካን ትቦ ዘለኻ፣ ነቲ መስኪን ኣይኮንካን ትቦ ዘለኻ፣ ንረቢ ኢልካ ኢኻ ትቦ ዘለኻ ክትህብ ከለኻ። ስለዚ ቀዳምነት ንረቢ ትህብ እንድሕር ኮንካ፣ እቲ ዝበለጸ ዘለካ ኢኻ ተውጽእ እምበር፣ እቲ ዝሓመቐ ኣይኮንካን ተውጽእ። ስለዚ ከምኡ ምስ ገበሩ ማለት እዮም፣ ከምኡ ምስ ገበሩ ናይ ሃቢል እታ ዝበለጸት በጊዕ ኣቕሪቡ፣ ቃቢል ከኣ እንታይ ኣውጺኡ ማለት እዩ? ካብቲ ዘርኢ ናቱ እቲ ዝሓመቐ፣ እቲ ተበላሸወ ኣኪቡ ኣቕሪቡ ማለት እዩ። መጠረሽትኡ ሕጂ ረቢ ከም ተቐበሎም ከመይ ይፍለጥ ነይሩ ማለት እዩ? ብሓዊ መጺኡ ይበልዖ ማለት እዩ። ነቲ ዘምጽእዎ ዘቕረብዎ ቁርባን፣ ከም ጊፍት ማለት እዩ፣ ወይ ድማ ሃድያ ንረቢ ኢልካ ተቕርቦ፣ ሓዊ ይበልዖ። ድሕሪኡ حزمة من الزرع رديء፣ ሕማቕ፣ ካብቲ ዘርኢ ሲ እቲ ዝበለጸ፣ እቲ ዝኸፍአ ዘርኢ ሒዙ ኸይዱ ማለት እዩ። ድሕሪኡ فنزلت نار أكلت قربان هابيل وتركت قربان قابيل فغضب። ድሕሪኡ ሓዊ መጺኦም ነቲ ናይ ሃቢል በሊዓቶ፣ ነቲ ናይ ቃቢል ግን ገዲፋቶ። ድሕሪኡ ብጣዕሚ ተባሳጭዩ ሓሪቑ ማለት እዩ። እንታይ ይብል ማለት እዩ? لأقتلنك። ኣብዚ ተጀሚሩ እቲ ምቕታል። እምበኣርከስ ክቐትለካ እየ ይብሎ ማለት እዩ። ቀትለካ እዩ፣ ቀትለካ ኢሉ ምስ እንታይ እዩ ዝበሃል? ፈኪሩሉ ማለት እዩ። من لا تنكح أختي فقط، إنما يتقبل الله من المتقين، وكان هابيل أشد من قابيل، لكنه لم يمد يده لقتل أخيه። ሕጂ ሃቢል ድማ ብሓይሊ ብጣዕሚ ጎልባታ ሓያል እዩ ነይሩ፣ ግን ንሓዉ ክቐትል ኢሉ ግን ትናዕ ኣይበሎን፣ ኣይፈተኖን ማለት እዩ። ስለዚ እታ ሓፍተይ ከኣኒ ኣነ እየ ክምርዓዋ ዘለኒ፣ ንስኻ ኣይግባኣካን ኢልዎ ማለት እዩ። قال قابيل لآدم፣ ድሕሪኡ ከይዱ ማለት እዩ፣ ምስ ነቦ ምስ ነገሮ፣ إنما تقبل منه لأنك دعوت له ولم تدع لي، وتوعد أخاه بالقتل። ድሕሪኡ እሱ ጥራይ ከይኣክል ድማ ነቦኡ ከይዱ እንታይ ይብሎ ንኣደም ዓለይሂ ሰላም፣ እምበኣርከስ ርኢኻ፣ ረቢ ናሃቱ ተቐቢልዎ ንዑ ዱዓ ስለ ዝገበርካሉ ኢኻ፣ ንዓይ ስለ ዘይገበርካለ ኢኻ ኢሉ ንሓዉ ፈኪሩሉ ከይዱ ማለት እዩ። ድሕሪኡ فلما كان ذات ليلة፣ ሓደ ምሸት ማለት እዩ፣ ሓደ ምሸት ሓዉ ደንጉዩ፣ እዚ ቃቢል ኣብ ደገ ደንጉዩ ማለት እዩ። وتأخر، فلما كان له ليلة أبطأ هابيل وتأخر في الرعي فبعث آدم። ኖ፣ ኖ፣ ሃቢል ኣብቲ ናቱ ራዒ፣ እቶም እንስሳ ዝሪኦሉ ቦታ፣ ኣብቲ መዝርዓ፣ ኣብቲ እንታይ እዩ ዝበሃል፣ ኣብቲ ናይ እንስሳታት ቦታ እንታይ እዩ ዝበሃል? فبعث آدم أخاه قابيل لينظر ما أبطأ به። ሕጂ ሓዉ ቃቢል ደንጉዩ ኢሉ ኣይመፀን ነይሩ ሽዑኡ ምሸት። እንታይ ይብሎ ማለት እዩ ኣደም ዓለይሂ ሰላም ኣቦኡ፣ ኪድ እስኪ ሓውካ ረኣዮ እንታይ እዩ ኮይኑ፣ ልክዕ ከምዚ ማንም ወላዲ ዝገብሮ ማለት እዩ። ሓውካ እንታይ ኮይኑ እዩ ደንጉዩ ዘይመፀ ደኣ፣ እስኪ ኪድ ረኣዮ ይብሎ ማለት እዩ። ድሕሪኡ ይኸይድ ማለት እዩ። ምስ ተራኸቡ ሽዑ فإذا هو به فقال له تقبل منك ولم يتقبل مني فقال هابيل إنما يتقبل الله من المتقين ኢልዎ ሲ ረቢ ሲ ካባኻ ተቐቢሉ ካባይ ዘይተቐበለ ንምንታይ ብሎ ማለት እዩ። ረቢ ሲ ነቶ ካብቶም ፈራሓት ንረቢ ዝፈርሑ እዩ ዝቕበሎም። ስለዚ ርኢኹሞ ዶ እሱ እዚ ቃቢል ካብ መጀመርትኡ ሽግር ነይርዎ። ካብ መጀመርትኡ ሲ ጸገም ነይርዎ ምስ ነብሱ ማለት እዩ። ኣንሳይትለይ እሞ። ኦኬ፣ ሕጂ ይረኣይ ኣሎ ጽቡቕ። ኦኬ፣ ብፌስ በዚ ይፍትኑ ኣለዉ። ሃክ ክገብርዎ ድዮም ዋላ እንታይ ኣይፈልጥን። ዝኾነ ኮይኑ በዚ ክሪኦ ኣይከኣልኩን። الله المستعان። ኦኬ። ድሕሪኡ ብጣዕሚ ሓሪቑ ማለት እዩ ቃቢል። ሓፂን ነይሩ፣ በቲ ሓፂን ገይሩ ይሃርሞ ማለት እዩ። መጠረሽትኡ ይወድቕ። እንደገና ከዓ ዓቢ እምኒ ልዒሉ ብኡ ርእሱ ይሃርሞ፣ ይሓንቆ ከዓ ማለት እዩ። ሓኒቑዎ ጸቢቑ መጠረሽትኡ ቀቲልዎ ማለት እዩ። ሞይቱ። ሓዉ ሃቢል ሞይቱ። መጀመርታ ወዲ ኣዳም ናብ ምቕታል ዝበቅዐ ቀታላይን ተቐታላይን ዝኾነ ቃቢል ንሃቢል ቀቲልዎ ማለት እዩ። وفي هذا قال النبي صلى الله عليه وسلم፣ እንታይ ኢሉ ረሱል صلى الله عليه وسلم ማለት እዩ፣ ክነግረና ከሎ ሓዲስ ኣብዚ ከዓኒ፣ لا تقتل نفس ظلما፣ ብበደል ዝተቐተለት ነፍሲ ኣብዛ ዓለም ናይ ማንም ሰብ ዝተቐተለት ነፍሲ ብበደል ብዘይ ሓቂ ተቐተለት ነፍሲ ናብ መን ትኸይድ ማለት እያ? ናብ መጀመርታ ቃኤል ዝቐተሎ ማለት እዩ፣ ቃቢል ዝቐተሎ እቲ ደም ናሃቱ ናብኡ እንደገና ንሱ እቲ ዘንቢ እቲ ሓጢኣት እሱ ከይተረፈ ይቕበሎ ማለት እዩ። ንምንታይ? ሓደ ወዲ ሰብ ጽቡቕ እንድሕር ገዲፉ እቲ ኩሉ ግዜ ጽቡቕ ዝገበሮ ደድሕሪኡ ናብኡ ይመጸካ። እቲ ሕማቕ ዝገበረ ከዓ መጀመርታ ሕማቕ ዝመስረተ እቲ ኩሉ ናይ ሕማቕ ናይ ዓለም ከዓ ናብኡ ይኸይድ ማለት እዩ። ስለዚ ዝኾነ ሰብ ብዝሞተሉ መዓልቲ ሰብ ቃቢል ኩሉ ሓጢኣት ናብኡ ይኸይድ ማለት እዩ። ስለዚ ቀሊል ኣይኮነን። ብጣዕሚ ናትካ ናይ ሓው ዝቐተለ ከይኣክል ናይ ኩሉ ሰብ ዝቐተለ ብበደል እቲ ደም ናብኡ ይኸይድ ማለት እዩ። ኣበይ ቦታ እዩ እንድሕር ተቐቲሉ ኢልና ከዓኒ ክነግሩና ከለዉ ኣብ ዲመሽቅ፣ ኣብዚ ሶርያ ማለት እዩ። ኣብ ሓንቲ መጋራ ወይ ድማ ሓንቲ በዓቲ ኣላ፣ እንታይ ትበሃል? መጋረት ደም ኢሎማ። ናይ ደም በዓቲ ትበሃል ቦታ ኣብኡ ኣላ። ኩሉ ሰብ ኣብኡ ይኸይድ ይሪኣ ማለት እዩ። ሓዉ መጀመርታ ንሓዉ ዝቐተለላ ማለት እዩ። ድሕሪኡ ምስ ቀተሎ ማለት እዩ፣ እንታይ ገይሩ? ምንም ዝፈልጦ ነገር ኣይነበረን። መጀመርታ ሰብ ዝቕተል ስለ ዘሎስ እንታይ እዩ ክገብሮ? ሓዉ ሓዚልዎ ይኸይድ ነይሩ። ነዊሕ ቦታ ከይዱ ማለት እዩ። ከምዚ ዘውረድኩልኩም ስእሊ ማለት እዩ። እዚኦም ጉራብ ዝበሃል ዒፍ፣ ኣዕዋፍ፣ እዚአን ጸለምቲ ማለት እየን። ሒዝዎ እንዳኸደ እንከሎ ዝገብሮ ምስ ጨነቆ ረብል ዓለሚን ነዘን ክልተ ኣዕዋፍ ኣውሪዱ የርእዮ። ቅድሚኡ ይበኣሳ ማለት እየን። ክልቲአን እተን ኣዕዋፍ ይበኣሳ፣ እቲ ሓደ ነቲ ሓደ ይቐትሎ። ልክዕ ከምቲ ናይ ቃቢልን ሃቢልን ከምኡ ይገብሩ ማለት እዮም። ድሕሪኡ እንታይ ይገብር? እቲ ዒፍ ሕፍር ሕፍር ኣቢሉ ነቲ ሓዉ ሓደ ዒፍ ይቐብሮ ማለት እዩ። ስለዚ መጀመርታ ዝመሃርዎ ንወዲ ሰብ እንስሳ በዚ ጉዳይ እዚ ረብል ዓለሚን ክመሃር ደልይዎ። ብኸምኡ እምበኣር ምስ ረኣዮ ከምኡ ክገብር እንከሎ እንታይ ኢሉ ማለት እዩ? ዋ፣ ኣነ ደኣ ንኢ ካብዚ ዒፍ እዚ ሰኒፈ ማለት ድዩ ከምኡ ዘይገብር ደኣ ኢሉ፣ يا ويلتى ኢሉ፣ ወይ ኣነ أعجزت أن أكون مثل هذا الغراب فأواري سوءة أخي ففعل مثل ما فعل الغراب فواراه ودفنه። ድሕሪኡ ኣነ መጀመርታ ከምዚ ቀቲለ ንሓወይ ዝገብሮ ጨኒቑኒ፣ ካብዚ ዒፍ ደኣ ኣነ ዝሓሽኩ ዶ ክኸውን ኣይክእልን እየ ኢሉ ደፊንዎ ማለት እዩ። ስለዚ ረብል ዓለሚን እቲ ናይ ምቕታል ዕቁባ ከዓኒ ንዕኡ ንቃቢል ማለት እዩ፣ እንታይ ገይርዎ? فجعلت ساقه إلى فخذه። እቲ እግሩ ረብል ዓለሚን ኣብ ኣዱንያ እንከሎ ቀጺዕዎ እዩ። እዚ ኸኣ እንደገና ኸኣ وجهه تجاه الشمس حيث دارت تعجيلا لعذابه البقية። ምኽንያቱ እቲ ዓዛብ፣ እቲ መቕጻዕቲ ኣብ ኣዱንያ ከሎ ነዚ ቀታሊ ሰብ ይመጾ እዩ። ብተፈላለየ መንገዲ ጋና እቲ ብኣውርኡ ኣብ ረቢ ከይዱ ዝጽበዮ ዘሎ ከይኣክል ኣብ ኣዱንያ ከሎ ከኣኒ ብብዙሕ መንገዲ ረብል ዓለሚን የርእዮ እዩ። ደም ሰብሲ ፈጺሙ ስቕ ኢሉ ኣይጠፍእን እዩ። ውዒሉ ሓዲሩ እቲ ቀታላይ ኣብ ገለ ነገር ረብል ዓለሚን የርእዮ ማለት እዩ። ጋና ኣብዚ ኣዱንያ ከሎ። ንምንታይ እዩ እዚ ግን? ካብ ምንታይ ተለዓለ እዩ ዝጽልእ? እስኸ ሓሰድን ቅንእን ዝመጸ ማለት እዩ። ረሱል صلى الله عليه وسلم እንታይ ኢሉ? ما من ذنب أجدر أن يعجل الله عقوبته في الدنيا مع ما يدخر لصاحبه في الآخرة من البغي وقطيعة الرحم። ካብ ኣብ ረሱል عليه السلام እንታይ ኢሉ ሲ? ኣብ ኣዱንያ እንከሎ እቲ መቕጻዕቲ ዘርእዮ ወዲ ሰብ ጋና ንኣኼራ ከይከደ የለን ከም ምቕታልን ከም قطع الرحم ከኣኒ። ነንሕድሕዱ ሕውነት ምቁርራጽን እዚ ሰብ ምቕታልን ካብኡ ብእዋኑ ኣብ መሬት እንከሎ እዩ እቲ መቕጻዕቲ ዘርእዮ ማለት እዩ። ስለዚ ከይንቐትልን ከይንቆራረጽን ኣብዚ የምህረና ማለት እዩ። ድሕሪኡ ደቂ ኣዳም ክንደይ ነይሮም? ደቂ ኣደም እንድሕርና ኢልና ኸዓ ኣብ ታሪክ ኣጣበሪ ዝበሃል እንታይ ኢሉና? ሓዋ ኣርባዓ ዝኾኑ 40 ولدا ወሊዳ ማለት እዩ። في 20 مرة ኣርባዓ ቆልዑት ወሊዳ ኣብ 20 ግዜ ከክልተ መማንታ ማለት እዩ። توأم ትወልድ ነይራ፣ ማንታ ትወልድ ነይራ كل مرة። وكان أولهم قابيل أخته قليمة። መጀመርታ ቃቢል ቁለይማ፣ ሃቢል፣ ድሕሪኡ ኸዓ وآخرهم መጠረሽትኦም ከኣኒ ዓብዱልሙቂት وأخته أم المقيت ዝበሃሉ ማለት እዮም። ድሕሪኡ ደቂ ሰባት ተበቲንና ማለት እዩ። ብዙሓት ሰባት ኮይንና ናብ ምሉእ መሬት ዝተፈላለየ ቦታ ኮይንና፣ ጸለምቲ፣ ቀያሕቲ፣ ደቂ ቻይና፣ ኣፍሪቃ፣ ጸዓዱ፣ ጣልያን፣ ኩላትና፣ እዚ ኩላህና ካብ ሓደ ኣቦን ኣደን ኢና ተወሊድና። እቲ ፍልልይና ድማ ተፈላለየ ሕክማ ኣለዎ ረብል ዓለሚን። ምኽንያቱ ተፈላለየ ዓይነት ገይሩ ኩሉ ነገር ኸሊቕዎ ማለት እዩ። መሬት ክንርኢ ከለና ኣእማን፣ እንስሳታት፣ ሰማይ፣ ኩሉ ተፈላለየ ሕብርን ተፈላለየ መልክዕን ዝሃቦ ጎይታ سبحانه وتعالى آية من آيات الله፣ ካብቲ ናይ ረቢ ተኣምር ማለት እዩ። ንሕና ክንግረመሉን ክንዕጀበሉን ክንመሃረሉን ዝግብኣና፣ ከምዚ ሕጂ ጸገም ወሪዱ ዘሎ ዘይኮነ ክኸውን ማለት እዩ። ስለዚ ኣላህ سبحانه وتعالى እንታይ ኢሉ? يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا። ኣብ ሱረት ኒሳእ ኣብ ካፒተል ደቂ ኣንስትዮ ትብል ቁርኣን ዘላትና ማለት እዩ፣ ገሊጹና ረብል ዓለሚን። ኣንቱም ደቂ ሰባት፣ ኩልኹም ደቂ ሰባት፣ يا أيها الناس اتقوا ربكم፣ ረብኹም ፍርሑ። ካብ ሓንቲ ነፍሲ እዩ ፈጢሩኩም፣ ካብ ሓደ ኣዳምን ሂዋንን። መጀመርታ ኣደም ተፈጢሩ ኢልና፣ ድሕሪኡ ሓዋእ ተፈጢራ ኢልና፣ ካብ መሰንገልኡ ተፈጢራ፣ ድሕሪኡ ኸዓ ተፋሪና ማለት ኢና። ካልእ ወላ ሓንቲ ካልእ መበቆል የብልናን። እዚኦም ገሊኦም ናይ ዳርዊን ዶ ኣህባይ ነርና ከም ዝተፈጢርና ገለ ዝብል እዚ ቲዮሪ እዚ ባዕላቶም ከማን ገዲፎሞ ሕጂ። ዳርጋ ዝዝክሮ ዘልዕሎ የለን። ኣብ ሓደ እዋን ግን ብጣዕሚ ዝውትር ገይሮሞ ነይሮም። ወዲ ሰብ ካብ ህበይ ተፈጢሩ ዶ ካብ ገለ ተፈጢሩ፣ ሓደ ሓደ ሰባት ኣለዉ ስቲል ዘልዕልዎ እምበር፣ ንሳቶም ከማን ሕጂ እቶም ሰብ ቲዮሪ ከማን ገዲፎሞ። ምኽንያቱ ዘይኮነ ነገር ምስ ረኣይዎ ማለት እዮም። ስለዚ እንታይ ኢሉና ረብል ዓለሚን? من نفس واحدة وخلق منها زوجها። ረቢ ድማ ንሓዋእ ካብ ኣደም ኸሊቕዎ፣ وبث منهما፣ ካብ ክልቲኦም ድማ رجالا ونساء፣ ደቂ ኣንስትዮን ደቂ ተባዕትዮን ብዙሓት ኣብ ዓለም ፈጢሩ። اتقوا الله واتقوا الله፣ ረቢ ፍርሑ፣ الذين تساءلون به والأرحام። ክንሓስቦ ከለናስ ኩላህናስ ኣሕዋት ኢና። ደቂ ኣዳም ብምሉእናስ ኣሕዋት ኢና። ሕጂ ግን እንታይ ዝርከብ ዘሎ? ልክዕ ከምቲ ቃቢልን ሃቢልን ዝገበርዎ ከምኡ ኢና ንገብር ዘለና። እቲ ጽልኢ፣ እቲ ባእሲ፣ እቲ ምቕታል፣ እቲ ምቅንናእ፣ እቲ ምትሕስሳድ፣ ንምንታይ ንዑ ከም ዘለዎ ንዓይ ዘይብለይ፣ ንምንታይ ከምዚ እሱ ኮይኑ ኣነ ዘይኮንኩ እንዳበልና ንገብሮ ዘለና ርኢኹም፣ ታሪኽ ናይ ቃቢልን ናይ ሃቢልን እዩ ዝድገም ዘሎ ማለት እዩ። ግን ኩሉ ብሒሳብ እዩ፣ ኩሉ ብሒሳብ። إن الله كان عليكم رقيبا ማለት ረብል ዓለሚን ኩላ ትዕበ ትንኣስ ኩላ ነገር ዝርኢን ዝሰምዕን ጎይታ እዩ ዘለና። ولم يمت آدم حتى رأى من ذريته وأولاده وأولاد أولاده 40,000 نسمة። ኣደም ዓለይሂ ሰላም ቅድሚ ማቱሲ ዳርጋ 40,000 ዝኾኑ ደቁ፣ ደቂ ደቁ፣ ንደቂ ደቁ ደቁ ርእዩ እዩ ሞይቱ ማለት እዩ። ስለዚ ኣደም ዓለይሂ ሰላም ከዓኒ እንታይ እዩ ኮይኑ? ነቢ ሙርሰል እዩ። ነቢ መጀመርታ ተፈጠረ እዩ፣ በቲ ነቢ እዩ፣ በቲ ከዓ ሙርሰል ማለት እዩ። عن أبي ذر قال قلت يا رسول الله كم الأنبياء؟ ሓደ ኣቡ ዘር ዝበሃል ሲ ንረሱል ሰለላሁ ዐለይሂ ወሰለም ሓቲትዎ፣ ክንደዮም እቶም ኣንብያታት? ንሕና ኣብ ቁርኣን ተዘከሩ 24 ጥራይ እዮም። ክንደዮም ኢሉ ሓቲቱ ማለት እዩ። 100,000 و24,000። 100,000 ማለት 100,000፣ و24,000 ከዓኒ 124,000 ኣንብያታት መፂኦም እዮም ናብ መሬት። ቀሊል ቁፅሪ ኣይኮነን ማለት እዩ። ንሕና ንዝዝከሩ ብቁርኣን ጥራይ 24 እዮም፣ ግን ብጣዕሚ ብዙሓት እዮም መፂኦም ማለት እዩ። قلت يا رسول الله كم الرسل منهم؟ ክንደዮም እቶም ሩሱል? ሩሱል ዝበሃሉ ነቢን ረሱልን ይፈላለ እዩ ማለት እዩ። 313 جم غفير፣ 313፣ 313 ብዙሕ ኸልቂ ማለት እዮም። እዚኦም ሩሱል ዝበሃሉ ማለት እዮም። ረሱልን ነቢይን ይፈላለ እዩ። قلت يا رسول الله من كان أولهم؟ መን እዩ መጀመርታ ነይሩ ኢሉ ሓቲቱ። قال آدم፣ መጀመርታ ኣደም እዩ ነይሩ። قلت يا رسول الله نبي مرسل؟ قال نعم، قال نعم، خلقه الله بيده ثم نفخ فيه من روحه ثم سواه قبلا። ሕጂ ነቢይ ሙርሰል ድዩ ነይሩ ኢልዎ። እወ እዩ፣ ከምኡ እዩ ነይሩ። ረብል ዓለሚን ብኢዱ ኸሊቕዎ፣ ሩሑ ኸዓ፣ ካብቲ ሩሑ ኸዓ ኡፍ ኢሉሉ፣ ነፊሑሉ ማለት እዩ። ወዲ ሰብ ገይሩ ፈጢርዎ ማለት እዩ። وعن ابن عباس قال قال رسول الله صلى الله عليه وسلم ألا أخبركم بأفضل الملائكة؟ እቶም ዝበለጹ ክነግረኩም ዶ? እዚ ኣቡ ዘር፣ መን እዩ ዝበሃል? وعن ابن عباس፣ እብን ዓባስ ዝበሃል ከኣ እንታይ ኢሉ? ረሱል ሰለላሁ ዐለይሂ ወሰለም ሲ ከምዚ ኢሉ ነጊሩና ኢሉ፣ ክነግረኩም ዶ መን እዮም እቶም ዝበለጹ መላኢካ፣ መልኣካት ዝበሃሉ? ጅብሪል፣ ጅብራኤል ማለት እዩ። ጅብሪል፣ ጋብራኤል ይበሃል። وأفضل النبيين፣ እቶም ዝበለጹ ኣንብያታት ከኣ ኣደም ዓለይሂ ሰላም ኢሉ። وأفضل الأيام፣ እተን ዝበለጻ መዓልቲ ከኣ ዝተፈተዋ፣ ረቢ ዝፈትወን ከኣ يوم الجمعة ኢሉ ማለት እዩ። وأفضل الشهور፣ እተን ዝተፈተወት ወርሒ ከኣ شهر رمضان፣ ወርሒ ረመዳን ማለት እዩ። وأفضل الليالي፣ እተን ዝበለጻት ለይትታት ወይ ድማ ካብተን ለይትታት ዝበለጻ ድማ ليلة القدر፣ ኣብዚ ረመዳን ዘላ መጠረሽታ 10 መዓልቲ ዘሎ መጠረሽታ። وأفضل النساء፣ እተን ዝበለጻ ደቂ ኣንስትዮ ኣብ ዓለም ዝበሃላ ከኣኒ መርየም ብንት ዕምራን፣ ኣዲኡ ንዒሳ መርየም፣ ንሳ ሙጥለቀን ካብ ናይ ዓለም ዝበለጻ ደቂ ኣንስትዮ ዝበሃላ እሳ እያ ማለት እዩ ብእስልምና። ብኣና ከምኡ እያ ማለት። ድሕሪኡ ቅድሚ ናይ ኑሕ ምእታውና ማለት እዩ፣ ክንውድኦ ኢና። ጠብዓን ናይ ኣደም ዓለይሂ ሰላም ምስ ደቁ ናይ ሃቢልን ቃቢልን ኣብዚ ክንውድኦ ኢና። ድሕሪኡ وفاة آدم ووصيته لابنه شيث። ኣደም ዓለይሂ ሰላም ከም ማንም ኮይኑ ማለት እዩ፣ ዕድሚኡ ኣኺሉ፣ ነዊሕ እዩ ከዓ ተቐሚጡ፣ 1,000 ዓመት። ወዱ መጠረሻ ወዱ ተቐበሎ፣ ሺት ይበሃል፣ هو ابن آدم شيث الذي رفعه بعد وفاة هابيل። እሱ ከዓ መን እዩ ማለት እዩ? ናይ ዓፎን رزقه الله፣ ድሕሪ ሃቢል ረቢ ዝረዘቆ ወይ ዝሃቦ ዝወለዶ ሺት ይበሃል። እንታይ ማለት እዩ ትርጉሙ ድማ ሺት ብኣቶም هبة الله ማለት እዩ። ናይ ረቢ መውሂቦ ወይ ድማ ናይ ረቢ ስጦታ ማለት እዩ። ጊፍት። وهو نبي أترك الله عليه صحف من السماء، يقول النبي عليه الصلاة والسلام، መጻሕፍቲ ተዋሂቡ ማለት እዩ። እዚ ነቢ እዚ ኸዓ إن الله أنزل 100 صحيفة وأربع صحف على شيث 50 صحيفة። ረቢ ዘውረዶ መጻሕፍቲ ማለት እዩ። 100 መጻሕፍቲ صحيفة ይበሃል። وأربع صحف መጻሕፍቲ ኸዓ ኣርባዕተ ናብ ሺዝ፣ 50 ካብኣተን ሰሒፋ ወሪደንኦ ማለት እየን። لما حضرت آدم الوفاة عاهد إلى ابنه شيث። ሞት ምስ መጸቶ ማለት እዩ፣ ንወዱ ሺዝ ኣመሓላሊፉ ማለት እዩ። ሓደራ ኣመሓላሊፉ። እንታይ ኢልዎ ማለት እዩ? وعلمه ساعات الليل والنهار፣ ንዕኡ ኣምሂርዎ፣ ብዙሕ ነገራት ዝፈልጦ ንዕኡ ነጊርዎ ማለት እዩ። عبارات تلك الساعات وأعلمه بوقوع الطوفان፣ ከምዚ ማይ ከምዚ ክመጽእ እዩ፣ ብዙሕ ነገራት ነጊርዎ፣ ኢንፎርሜሽን ማለት እዩ። ይቕሬታ። ድሕሪኡ ኣደም ምስ ሞተ ማለት እዩ፣ لما توفي آدم وكان ذلك يوم الجمعة፣ ጁምዓ መዓልቲ እዩ ከዓ ሞይቱ ኣደም ዓለይሂ ሰላም። መላኢካ መፂኦም ጨናን ከፈን፣ ከፈን ከዓ እዚ ፃዕዳ ክዳን ተጠቕሊልዎ ዝመውት ወይ ድማ ተኸዲንዎ ዝቕበር ዝኾነ እስላማይ ማለት እዩ። ከፈን መፂእዎ ካብ ረብል ዓለሚን፣ ካብ ጀና ማለት እዩ። وعزوا فيه ابنه፣ ንወዱ ሺት ማለት እዩ። እዞም መላኢካ በፂሖሞ። ولما حضروه الموت قال لبنيه أي بني إني أشتهي من ثمار الجنة። ሕጂ ሞት ምስ ተሰምዖ እንታይ ኢልዎም? ኣነሲ ናይ ጀና ፍሩታ ደልየ ኢልዎም ማለት እዩ። ናይ ጀና ፍሩታ ደልየ ምስ በሎም፣ فقالوا لهم يا بني آدم ما تريدون؟ እቶም መላኢካ ምስ መፁ እንታይ ኢኹም ደሊኹም ዳ ኢልዎም? فقالوا أبينا مريض واشتهى من ثمار الجنة። فقالوا ኣቦናሲ ሓሚሙ እዩ ዘሎ፣ ስለዚ ናይ ጀና ፍሩታ ከዓ ደስ ኢልዎ ኣሎ፣ ቃሕ ኢልዎ ኣሎ እሞ ክትህቡና ደሊና ተምፁልና ኢሎሞም። ሽዑ ارجعوا فقد قضى أجل أبيكم فجاءوا። በቃ ዕድሚኡ ኣኺሉ ስለ ዝኾነ ኪዱ ተመለሱ፣ ምንም ንገብሮ ነገር የለን ኢሎሞም። فلما جاء رأتهم حواء፣ ሓዋእ መፅያ ምስ መፁ እቶም መላኢካ ርሑ ክወስድዎ ሪኣቶም ማለት እያ፣ ፈሊጣቶም። فلاذت بآدم፣ ከይዳ ናብ ኣደም ተፀጊዓ ማለት እዩ፣ ሰንቢዳ ምስ ረኣየቶም ተረዲእዋ ማለት እዩ። ምክንያቱ እዚኦም ናይ መጀመርታ ፍጡራት ስለ ዝኾኑ ብዙሕ ነገር ረብል ዓለሚን የርእዮም ነይሩ ማለት እዩ። فلاذت بآدم فقال إليك عني فإنما أتيت من قبلك فخلي بيني وبين ملائكة ربي سبحانه. فقبضوا روحه وغسلوه وكفنوه وعطروه وحفروا له وصلوا عليه ثم أدخلوه في قبره ثم حثوا عليه التراب ثم قالوا يا بني آدم هذه سنتكم. يقول ابن عباس وأبو هريرة أن عمر آدم في الأرض كان 1000 سنة، ولما مات آدم عليه السلام قام بأعباء الأمر بعده ولده شيث عليه السلام، وكان نبيا بنص الحديث أنه أنزل عليه 50 صحيفة. ስለዚ ምስ መፁ ማለት እዮም ክወስድዎ፣ ምስ ተፀጋዓቶ፣ በቃ ግደፍኒ ደሓን፣ ኣነ ቅድሜኺ እየ መፅየ ክመውት እየ ኢልዋ ማለት እዩ ንሓዋእ። መፂኦም ሩሑ ወሲዶሞ፣ ድሕሪኡ ሓፂቦሞ፣ ከዲኖሞ፣ ሰጊዶምሉ፣ ኣብ ቀብሪ እትዮሞ፣ እቶም መላኢካ ነቲ ሺት ማለት እዩ፣ ነቲ ዓቢ ወዱ ነጊሮሞ፣ እዚ ኣንቱም ደቂ ኣዳም ከምዚ ዓይነት ጌርኩም ኢኹም፣ ሱና ማለት ንመጻኢ ትውልድኹምን ከምኡ ጌርኩም ንዝሞተ ከምኡ ጌርኩም ቅበርዎ ተባሂሎም፣ ኣብዚ ናይ ኣደም ምሟቱ ኣብቂዑ ማለት እዩ። ድሕሪኡ ናብ ኑሕ ዓለይሂ ሰላም ኢና ክንኣቱ። ስለዚ በዚ ክነቋርጾ ኢና ሎማዓንቲ። ምኽንያቱ እቲ ቅሳ ከም ዝበልኩኹም ሕጽር እንዳበለ እንተኾነ እቲ ዝበለጸ ማለት እዩ። ሕቶ ተልኩም ኣብዚ ክሪኦ ደልየ ግን ኣይረኣየንን ዘሎ። ኦኬ፣ ሕጂ ስለዚ ሲ ኣነ ምዚ ናህና ክሪኦ ከለኹ ሕጂ ዝርከብ ዘሎ ትሪእዎ ዘለኹም፣ الإخوان هجرة النفس، غربان في التعريف، الإخوان هجرة النفس، ያ፣ ክትድውሉ ትኽእሉ ኢኹም ድሕር ርእይቶ ክትብሉ ደሊኹም ብዛዕባ እዚ እቲ ምትሕስሳድን እቲ ምቕታልን ዝርከብ ዘሎ ማለት እዩ። ኣብ ሰዓት እዚ ክንሪኦ እንከለና ኩሉ ግዜ መበቆል ኣለዎ ማለት እዩ። ካብ መጀመርታ እውን ኣደም ዓለይሂ ሰላም ክፍጠር እንከሎ ሸይጣን ከመይ ገይሩ ከም ዝቐንዐ። ሕጂ ኣብ መንጎ እዞም ክልተ ኣሕዋት እውን ሸይጣን እዩ ዘወስውሶም። ነቲ ሓደ ሸይጣን የወስውሶ ማለት እዩ። እዚ ሓውኻ ከምዚ ካባኻ ዝበለጸ ድዩ ረኺቡ? ዳርጋ ኣብ ኩሉ ሕብረተሰባት ዘሎ እዚ ጠባያት እዚ ንሪኦ ማለት ኢና። ሰብ መብዛሕትኡ ግዜ መባኣሲኡ እንታይ እዩ እንድሕር ኢልና፣ ቅንእን ሓሰድን እዩ። ዋላ ሓንቲ ካሊእ የለን። እንታይ እዩ ገይሩካ ኢልካ እንድሕር፣ ወላ ሓው ምስ ሓው ዝኩሉ ባእሲ ዝርከብ ዘሎ፣ ውሉድ ምስ ወላዲ፣ ኩሉ ነገር ኣብ መንጎ ሰብ ኮይኑ ኣትዩ የባእስ፣ ብዙሕ ነገር ይርከብ። እዚ ጠብዓን ሓደ ካብቲ ረብል ዓለሚን ብጣዕሚ ዝጸልኦ እዩ። ንሕና ኸኣ እዚ ንኸይከውን ክንጽዕር ኢና ዘለና። ብተፈላለየ መልክዕ ሸይጣን ይመጸና ማለት እዩ። እዚ ክተርፍ ማለት ኣይኮነን። ምኽንያቱ ስጋብ ዮም ኣልቅያማ እቲ ሕማቕን እቲ ጽቡቕን ኩሉ ግዜ ብሓደ ኣሎ ማለት እዩ። ስለዚ ንዓና ከዓ ከም ደቂ ሰባት ምርጫ ተዋሂብና ኢና። ፅቡቅ ክንመርፅ ንኽእል ኢና፣ ሕማቅ ክንመርፅ ንኽእል ኢና። ስለዚ እቲ ፅቡቅ መሪፁ ዝኸደ ረብል ዓለሚን ኣጅሪ ክኸትበሉ እዩ። እቲ ሕማቅ መሪፁ ዝኸደ ከዓኒ ክቕፃዕ እዩ ማለት እዩ። ስቕ ኢሉ ዝሓልፍ ነገር የለን። ኣብዚ ዱንያ ደኣ ወላ ብዙሕ ግዜ ፍትሒ ኣይረኸበሉ እምበር፣ ኣብ ኣኼራ ኩሉ ነናቱ ሓቁ ክወስድ እዩ። ወላ ሓደ እንኳን ዶ ሰብ ወዲ ሰብሲ፣ እቲ እንስሳ ንእንስሳ ተበዲልዎ ከማነይ ጠጠው ክብሉ እዮም ኣብ ቅድሚ ረቢ። ብዕራይ ንብዕራይ ወቂዕዎ፣ ኣንበሳ ንኣንበሳ በዲልዎ፣ ጠጠው ኢሎም ኣብ ቅድሚ ረቢ ሓቆም ክወስድ እዩ። እቲ ተበደለ ሓቂ ክወስድ እዩ። መጠረሽትኡ ናብ ሓመድ ክቕየሩ እዮም ኩላቶም። ግን ቅድሚ ፍርዲ ኣይኮነን ዝኸውን። ፍርዲ ንዓኣቶም ከማነይ ክወሃቦም እዩ። ስለዚ እንኳን ዶ ኣብ ደቂ ሰባትሲ ዓቢ ነገር እዩ ማለት እዩ። ደቂ ሰባት በደል ክወርድ እንከሎ ከዓ ንሕና ብቐሊል መንገዲ ጌርና ክንሪኦ የብልናን። ብዙሕ ግዜ፣ እሱ ካብ ናይ ኣምሓርኛ እየ ከልዕሎ ደልየ ዘለኹ። ኣብዚ እንዳመፁ ማለት እዮም። በዚ ናይ ህዝብናን ናይ ዓድናን ንዛረበሉ ዘለና ጉዳያት ክትዛረብ ከለኻ ዘርእኛ፣ ዘርእኛ፣ ዘርእኛ ይብሉ። ኣነ ኣይርድኣንን እንታይ ማለት እዩ ዘርእኛ ንዓኣቶም። ዘርእኛ ዝበሃል እኮ ንስኻ ኣነ ካብ ማንም ዘርኢ ይበልፅ፣ ኣነ ካብ ማንም ሰብ ይሓይሽ፣ ልክዕ ከምዚ ሸይጣን ዝገበሮ ማለት እዩ። ከምኡ ክኸውን ከሎ እዩ እምበር ንስኻ ረብል ዓለሚን ኢሉና እዩ። ብዚ ከምዚ ብዚ ቁርኣን ዝኸለቕናዮ ሲ፣ "ወጀዓልናኩም ሽዑበን ወቀባኢላ ሊተዓረፉ ኢነ ኣክረመኩም ዒንደላሂ ኣትቃኩም" ኢሉና። ረብል ዓለሚን ሲ ኣህዛብ ከም ምዃንና፣ ቀቢላታት ከም ምዃንና፣ ካብ ተወሰነ ፋሚሊ ከም ንውለድ፣ ንምንታይ ደኣ ወዲ መን ኢኻ፣ ወዲ መን ኢኻ እንዳተባሃለ ደኣ ሰብ ዝሓትት ዘሎ እዩ። ናይ ግድን እዩ እዚ። ኩሉ ናብ ዘዘርኡ እዩ ዝኸይድ። ዘርእኛ ምዃን ግን ኣነ ናተይ ዘርኢ ይበልፅ ካብ ናትካ ዘርኢ ክብል ከሎ እዩ ዘርእኛ ዝበሃል። ሙሽ ንህዝብኻ ስለ ተኸላኸልካ ወይ ድማ ሙሽ ንሓገዝ ስለ ዘቕረብካ ንህዝብኻ ኣይኮነን። ስለዚ ብዙሓት ሰባት፣ እቲ ዘርእኛ እንታይ ማለቱ፣ በላ ብእስልምና ሲ እንታይ ማለት እዩ? ንህዝበይ፣ ንዓደይ፣ ንሃገረይ እንድሕር ኢልካ ሲ ዘርእኛ ትኸውን ተኾንካ፣ እሞ እዚ ደኣ እሞ ኩላህና ደኣ ሓደ ኮፒ ገይሩ ደኣ ዘይፈጥረና ረቢ። ከምኡ እንድሕር ኮይኑ፣ በቃ እንታይ እዚ ኩሉ ክመጽእ ነይሩ ደኣ? ኩላህና ወይ ሓደ ጻዕዳ ወይ ሓደ ጸሊም ወይ ሓንቲ ዓዲ ወይ ሓንቲ ቋንቋ ገይሩ ረቢ ክፈጥረና ምኸኣለ ነይሩ። ግን እቲ ፈተና ንሕና ንፍተነሉ ዘለና ከመይ ጌርና ነብስና ንሪኣ እዩ እቲ ቀንዲ። ዕቡያት ዲና፣ ክቡራት ዲና፣ ነብስና ኣብሊጽና ዲና ንርኢ? ግዴታ ኣብቲ ነብስኻ ክትከላኸለሉ፣ ሃገርካ፣ ህዝብኻ ክትከላኸለሉ ዝግባኣካ ኸኣ ናይ ግድን እዩ። ጸላኢ ክመጸካ ከሎ ናይ ግድን እዩ ዘሎ እዩ። ስለዚ እቲ ጀማራይ ደኣ እዩ ሕማቕ ዝበሃል እምበር፣ እቲ ተበደለ ተመሊሱ ክከላኸል ከሎ ንነብሱ ዘርእኛ ይበሃልን እዩ። እቲ ዝጀመረ ግን እሱ እዩ እቲ ሕማቕ ዝበሃል። ስለዚ፣ ብኸምዚ ክውድኦ ይደሊ። ክንዛረበሉ ኢና ብኻልእ ኣስፊሕና ብኻልእ ነጥቢ ልዒልና እውን፣ እዚ ኣብ ናይ ኣደም ኣብዚ ጠጠው ክነብል ኢና። ድሕሪኡ ናይ ኑሕ ዓለይሂ ሰላም ክመጽእ እዩ። ከምዚ ይመስል ናይ ሎማዓንቲ ቅሰስል ኣንብያ። ሸር ቅድሚ ምባልኩም ምናልባት ክዓጽዋ እየ ስጋብ ዘውርዳ ኣብ ዩቱብ መታን ከም ዝበልኩኹም ድሕሪኡ እንሻላ ተዓላ ክኸፍተልኩም እየ እንደገና፣ ንኻልእ ሰብ ሸር ትብልዎ ኢኹም። ስለዚ ናይ ሎማዓንቲ፣ ነስኣል ኣላህ ስብሓነ ወተዓላ ኣን የተቀበል ሚና ወሚንኩም ሳሊሕ ኣልኣዕማል፣ ረቢ ይቀበለና ጾምና፣ ኩሉ ስራሓትና፣ ንህዝብና ድማ ፈረጅን ሰላምን፣ ዝግብኦ ሓቅን ረብል ዓለሚን ቀልጢፉ የምጽኣልና። ሃገርና ሃገር ኮይና ክንሪኣ፣ ብሃንቀውታ ንጽበ ኣለና። ረብል ዓለሚን ብቕልጡፍ ይግበረልና። ጸላእትና ካብቲ ህይወትና ካብ ኩሉ ነገር ረቢ የርሕቐልና። اللهم آمين، اللهم آمين. وآخر دعوانا الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.